سلام كمي تتصنحو تختاتلت نفتوت نحريانوس نيوس زيناتات زعلت حيزنا قريبنا لنا أبنا يلومي حابريتنا اقد اكاونت كالات دادبيتن عدداي مايكرو فاينانسن بزملكت كمونا منقص سويدن عبد تحتيت نوع من محدار قجل هكدف كب ودي آن تركب أرثوذكساوي توهدو بيت كريستيان إرترا عمتاوي كهوازة تنحى ناي جنزب حجزات جواب بيلولو منقص إرترا ناسات 10 عمتات أب وتادرو بيت ماسرتي مايسروا تأثيرهم تنحو 10 سبات فتح لهم كمونا منقص كلام حرام منقص كلام حرام مسعد قجل فانوس معنات كم زفر ما فليتو الأخو بايتو تحبرات هجرات دحري 14 عمتات ناب سوريا عودتها كايدلون يوم من كالوتن حبريتات بزرزركنا ربينا channelنا لايك شير سبسكرايب بمقبر فلا ما يحريو مقبرو اقد اكاونت تكالات دادبيت عددا مايكرو فاينانس بزملكت تكالات دادبيت عددا مايكرو فاينانس ساقيدو مالو فيدرال منغستي ناي كلنا بانكتات ناي اقد دبدابي تحفو زلون تتكون دادبيت مايكرو فاينانس ابا بانكي انبسا 10 مليون ገንዘብ ንሙዛዝ ገብሮ ፈተነ አካውንቱ ስለስተአገደ ከውጻይ ካለን ትማል አካውንት ሁለት ከላት እምት ከምስተአገደ ፌደራል መንግስቲ ናብ ኩለን ባንክታት ናይ ግደብዳቤ ከምዝ ጻሕፈ ዘዘካሪዩ ቦርድ እምት መንግስቲ ኢትዮጵያ ብልዕል ትካላት እምት ዝወሰዶ ሒሳብ ናይ ምዕጻው ጅምላው ሱጉምቲ አቲቱ ዝነበረን ትትከውን መንግስቲ ኢትዮጵያ ነተብልዕሊ ምስት እምት ተአሳሰሩ ኩባንያታት በጅምላ ዝወሰዶ ሒሳብ ባንኪ ናይ ምዕጻው ሱጉምቲ ብቁልጡፍ ከልዕሉ ጽዊዑ ዘሎም እቲ ሱጉምቲ ዘሕጋዊ ናሽሓ ሰራሕተኛታት ኣብ ሓደ ጋዜጡ كبل عطنقو زركب تبورد بأربعة تحساس أبزوزو مجلتي ناي كلن كوبانياتات متناي بنك حساب 3 تحساس إسرائيل حموشتن كم زتعزون بنكتات نتجنزب زي كدمة متنقاتا فاينانساوي متنعتن بجملة دو كبلا ممرحي كم استوحبني قاليزو تبورد نتوسانة زي حقاو زي مخانون كبل انتقالزو كبو مسرح كم زي تختلون موقيتو تأمت زمعت أو حساب نزقة الإندستريالوي نقداو نتفتات بخبيد كزرق دحر خوينات نزقبر تعرتات وطبعو محواي كدخمن أما اللاتي كالات بعصر تاشح سراحتنياتات نخس قوقو كجددن كمس خلاط انكيوزلو إذا خمز زبالة سقومتي هاب تقراي كينو عبي محبراوي كتاباوي كلولاو كابكس دما كمس خلاف ليتوم اتبورد تان كوبانياتات أب مفتار سراح أتاوتات كبري سددن حفشو تعرتات راق مهنزات زلون عبركتو بمزرزار منقستن تكالاتن فاينانس نت حسابات والطف كخفتو التحساسيبو منقست سويدن عبد تحتي صنوع من محدار جوجل هقدف ودي غانا تركب أرثوذكساوي توهدو بيت كريستيان إرترا عمتاو كبازة أنحى ما يجنزب حجزات دو كم زبلا فليتو منقست سويدن عب مجلتيو أرثوذكساوي توهدو بيت كريستيان إرترا عمتاوي نايشو منتمي تشح كرونر جنزبا ودقفات كاب منقست سويدن عب مركب مثل حاز قلت أن تتكون يكون برتا بيت كريستيان عب تحتي ملو محدراوي قدر سرعة هقدف ودي غام عب العلزي كاتاتا سباو كساتا مفتام هيمانتو تلوخ بوليتيكا علامة حيزة تخيد بمهلوا كجبرو زت أنحى جنزبا ودقفات دو كبل مقدارو يزقلت منقست سويدن وقسيخو أرثوذكساوي توهدو بيت كريستيان إرترا عبوان ما أسرتي بتصنع وقدوس أبناء ننطاطيوس كي ترفا كنعنا حق أنجوسيا أبغون نتا بيت كريستيان هيمونتاو تلوخو زدفر جوجل هقدف دوب موبالا مسار حمل بيت كريستيان مخانا زق هذا كستات مبارون تقلت قبل على أمنتي ملالست نتا بيت كريستيان أمنت نروح حزب لجزيات كجبرو حرزت عن حمر مراون تا بيت كريستيان ملو بملو مسار حمل كيا عبزبل مدمدم تابب صحوز جلز لهم جوجل هقدف بمنقص أرثوذكساوي توهدو بيت كريستيان إرترا أبيلو دما بركت سبلا جنزاب كام مؤمنان قبل مصنحهم زرقاقت منقص سويدن بهايمونتاو تلوخو زقامت أرثوذكساوي توهدو بيت كريستيان إرترا نخلو حزباو قريتا ሃይማኖታው ተልእኮ ጎስያ ተደናጋጢት ጉጅለ ህግዳፍ ክትከውን መምራት አድማ ዝንገር ላዝ ነብረ ገንዘባው ሐገዛት ክብክብል አብይ ምክንያት ኮይኑ ከበለውን ጋሊጹ ጉጅለ ህግዳፍ አብርሑ ሀገራት ምዕራብ በዝኾነት አብያተ ቤተክርስቲያን አቢሉ አብልዕል ዶብ ሰጊሮም ዝተሰደዱ ዜጋታት ኤርትራ ዓመፅን ሰባው ገሰተና መፍጻብ ምጽንሑ ብሙሉ ድምጺ ዘረጋገጸ መንግስት ስዊድን ንኹሉ ጭብጥታት አኪቡ ተገብሮ ድሕረ ዘጸንሐ ምርመራ ኦርቶዶክሳዊ ተዋህዶ ቤተክርስቲያን ኤርትራ መሳርሕ ጉጅለ ህግዳፍ ምዃና አረጋጊጹ ዘሎ መንግስት ኤርትራን አሳት 18 ዓመታት ኣብ ወታደራዊ ቤት ማእሰር ተማይስርዋ ተኣሲሮም ዝጸንሑ 13 ሰባት ፈቲሕሎም ኣባላት ፖሊስ ሙያውን ዝርከቡ እስራት ብ4 ተሕሳስ ናብ ስድራ ቤቶም ተጸንቢሮም ንጉዳይ ክልተ ነጋዶ ስዒቡ ኣብ ልዕሊ ሓላፊ ውሽጣዊ ጸጥታ ኤርትራ ኮሎኔል ሰሞን ገብረ ድንገድ ፈተና ቀትለት ድሕሪ ምፍጻሙ ካብ ጥቅምት 2007 ናትሒዞም ኣብ ቤት ማእሰር ዝጸንሑ ምዃኖም ተጠቃሱ ዘይተደለይን ሓያል ዓመታት ኣብ ማይሰርዋ ተኣሲሮም ከም ዝነበሩ ዝሕበር ዘሎ ምስቲ ጉዳይ ብዝተሓዘ ልዕሊ 30 ሰባት
ዘለዋ ስግመቱ ታሲሮ መንባሮምን በብእዋኑ ክፍትሑ ከለው ድማ 20 ሰባት ክሳብ ሕዚ ኣብ ትሕቲ ጽኑዕ ቄዲ ከም ዝጸንሑ ይዝግለጽ። ኦሎምፒያዊ ተቀዳዳማይ ብሽክሌታ ዝነበረ ነጋዳይ ዘርአ ገብረ ህይወት ፍሉጣት ነጋዶ ተስፋ ዓለም መንግስቲ አብን በኹረ መብራህቱ ከምውን ክልተ ሕዋት ኢንጂነር ዳዊት ሃብተማርያም ጆሜትራ ማቲዩስ ሃብተማርያምን ዝርከብዎ እዮም። ብተወሳኺ 6 ኣባላት ፖሊስ ኤርትራ ሓላፊ ምክልኻል ገበን ዝነበረ ኮንሬል ኣስመሮም ገብረ ወልዲ፣ ሓላፊ ወንጀል ምርመራ ዝነበረ ኮንሬል ጎይቶም ገብረ ስላሰ ወዲ በኺት፣ ሓላፊ ፋይናንስ ምምሕዳር ዝነበረ ኮንሬል ሰሎሞን ብርሃነ፣ ሓላፊ ምክትታል ዕፃ ፋረስ ተመሳሳሊ ጉዳያት ዝነበረ ካፒቴን ተኪኤ ገብረ ህይወት፣ ላዕለዎት መርመርቲ ሌተናል ኮንሬል ኢሳያስ ዮሴፍ፣ ሜጀር ተስፋለት እያሱን ዝርከብዎ እዮም። ብዘይካዚኦም ኣባል ውሽጣዊ ፀጥታ ዝነበረ ሜጀር ጎይቶም ኣርኣያ ካብቶም ወፂኦም ዘለዎ ምዃኑ ዝተረኸበ ሓበሬታ የመላኽት። ኮንሬል ጎይቶም ኣብ 2011 ምስ ዝወፁ 5 ሰባት ተለቂቑ እኳ እንተነበረ ድሕሪ ልዕሊ 3 ዓመት ዳግማይ ተመሊሱ ዘሎ። ምስኦም ተኣሲሩ ዝነበረ ኮንሬል ገብረ እግዚአብሔር ገብረ ትንሳኤ ድማ ኣብቲ ቤት ማእሰርትን ከሎ ከም ዝሞተ ጸብጻባት ይሕብሩ። ካብቶም ኣብ ውሽጢ ቤት ማእሰርቲ ብጽኑዕ ተኣሲሮም ዘለዉ 7 ሰባት ግን ገና ዘይወጹ ምዃኖም ኣምነስቲ ኢንተርናሽናል እውን ከም ዓዲ ኣቤቶ ማይስርዋ ዝኣመሰሉ ኣብያተ ማእሰርቲ ሱራት ብዘይኹል ማይ ጥዕና ውሕስነት ብኣሰቃቂ ኩነታት ከም ዝተተሓዙ ድማ ገሊጹ ነይሩ። መንግስቲ ክልል ኣምሓራ ምስ እቶ ጉጅለ ፋኖ ስምምዕነት ሰላም ከም ዝፈጠረ ኣፍሊጡ። መንግስቲ ክልል ኣብ ዘውፅኦ ሓበሬታ ድማ ኣብ መንጎ መንግስቲ ክልል እቶ ጉጅለ ፋኖ ነባር ስምምዕነት ሰላም ተበፂሑ ክብል ገሊጹ። እቲ ርክብ ኣብ መንጎ ፕሬዚደንት ክልል ኣምሓራ ኣረጋ ከበደ ወኪል እቶ ጉጅለ ፋኖ ዝኾነ ካፕቴን ማስረሻ ስቴን ዝተበፅሐ ስምምዕነት ምዃኑን ተመላኽት። እቲ ስምምዕነት መንግስቲ ክልላውን ንክልል ሰላም ካብ ዝሃቦ ኣማራፂ ሓደ እዩ ብምባል ንቐጻሊ ሰላማዊ ረድኤት ህዝቢ መሰረት ዘቐመጥ እዩ እንትበል እቲ ስምምዕነት ብመንጎኝነት ሕብረት ኣፍሪቃ ይጋድ ዝተገብረ ምዃኑ ብውግእ ዝመፀ ወይ ድማ ብኹናት ዝዛዘም ጎንፂ ስለ ዘይነበረ ግን እዚ ድርድር ንህዝቢ እቲ ዞባ ናብ ሰላም ዝወስድ ስጉምትን ሰላም ዝተወፈየ ዕማም ምዃኑ ድማ ኣብቲ ስነ ስርዓት ገሊጹ ዘሎ። ልኡኽ ባይቶ ፀጥታ ሕብረት ሃገራት ድሕሪ 14 ዓመታት ናብ ሱርያ ዑደት ኣካይዱ። ንኹለን ኣባላት ባይቶ ፀጥታ ዝውክል ልኡኽ ሕብረት ሃገራት ድሕሪ 14 ዓመታት ንፈለማ እዋን ናብ ሱርያ ዑደት ንምክያድ ብሎም ዕለት ናብ ከተማ ደማስቆ ከም ዝኣተወ ማዕኸናት ዜና ሓቢረን። እቲ ጉጅለ ነቲ ብስርዓት ባሻር አልኣሳድ ዝተፈጸመ መጥቃዕቲ ዘስዓቦ ዕንወትን ኮሊሉ ከም ዝተዓዘበን እንትግለጽ እቲ ልኡኽ ኣብ ዑደቱ ብቐዋሚ ወኪል ሱርያ ብሕብረት ሃገራት ኢብራሂም ኦላቢ ተዓጂቡ ኣብ ከተማ ደማስቆ ዝርከቡ ቅርስታት እውን ተዓዚቡ ዘሎ። እቲ ንቐዳማይ ዓመት ጽምብል ውድቀት ስርዓት በሽር አልኣሳድ ምኽንያት ገይሩ ናብ ሱርያ ዝበጽሐ ልኡኽ ምስ ፕሬዚደንት ኣሕመድ አልሻራ ተራኺቡ ከም ዘተይውን ተፈሊጡ። ተኸታተልትን ፈተወትን ቻናልና ንለመለት ዝሓዝናዮም ዋናው ሓበሬታታት እዚኦም ይመስሉ ነይሮም። ተመልስና ብኻልኦት ዋናው ዛዕባታት ክንረኸብ ኢና። ቻናልና ላይክ፣ ሼር፣ ሰብስክራይብ ብምግባር ፈላሚ ሕሪዮም ይግበሩ።